ኣብ ሰሙን 1 ሰዓት 2 ሰዓት ግን ንጨጉርና ንነብስና ሲ ክስታይ ክንገብር ኣለና ማለት እዩ። እንደገና እቲ ማስክ ጌርክንኦ ስራሕ ገዛኽን ክሰርሓ ትኽእላ ኢኽን። ስራሕ ገዛኽን ምስ ወዳእኽን ከዓኒ ሰላም ሰላም ሰላም። ኣብ ርሑቕን ቀረባን ኮንኩም ነዚ መደባተይ ትከታተሉ ኣብ ህይወትኩም ጥዕና ኣብ ስራሕኩም ኣሳልጦ ይምነየልኩም። ንኹላትኩም ነቶም ሸር ብምግባር ሳብስክራይብ ብምግባር ተሓባበሩና ከዓ ብጣዕሚ እየ ዘመስግነኩም ማለት እዩ። እምበኣር ሎማዓንቲ ሒዘያ መፅየ ዘለኹ መደብ ከዓኒ ቻለንጅ ቁፅሪ 2 ማለት እዩ። ካልኣይ ሰሙን ቻለንጅና ማለት እዩ። ሕጂ ብዙሓት ሓደሽቲ ሳብስክራይበር ስለ ዘለኽን ማለት እዩ። ንቻለንጅ ኢልና ዝሰራሕናዮ ዘይቲ ኣሎ፣ ፕላስ ጨጉርና ጫፍ ጫፉ ቆሪፅና ኢና። ሕጂ ምሳና ምእንቲ ክትቅፅላ ማለት እዩ፣ ጨጉርኽን ጫፍ ጫፉ ቁረፆ እሞኒ ዘይቲ ከዓ ንስርሓ ንቻለንጅ፣ ናይ ቻለንጅ ዘይቲ ኢልክን ሰርች ክትገብሮ ትኽእላ ኢኽን፣ ኣብ ናተይ ቪድዮ ኣሎ ማለት እዩ። ከምኡ ዘይቲ ሰሪሕክን ክትቅፅላ ትኽእላ ኢኽን ምሳና ማለት እዩ። ሕጂ እቲ ማስክ ማለት እዩ፣ ሓደ ዓይነት ማስክ እዩ። ኩሉ ግዜ ባናና፣ ኣቮካዶ፣ ዕረ፣ እንቋቑሖ ተደሊና ንገብረሉ፣ ተደሊና ንገድፎ ማለት እዩ። ማይ ሩዝ፣ ዘይቲ ከዓኒ ዘለና ኣብ ገዛና ጌርና ኢና ሓዋዊስና ንገብር ማለት እዩ። ሕጂ ሓዋዊሰ ጥዒነ ክሬም ገይረዮ ኣለኹ ማለት እዩ። ሕጂ ጨጉረይ መሺጠ ማለት እዩ፣ ክልከየ እየ ማለት እዩ። ሕጂ ጨጉረይ ብስነ ስርዓት ጫፉን ስርስሩን ንብምሉኡ እየ ክለኽዮ ማለት እዩ። ሕጂ ማሳጅ እንዳገበርክን ማለት እዩ፣ ስርስሩ ማሳጅ እንዳገበርክን ክትገብራሉ ኣለክን ማለት እዩ። ስነ ስርዓት ማሳጅ ክትገብሮ ኣለክን። እንድሕር ተለኺኽን ማሳጅ እንድሕር ዘይገበርክኖ ትርጉም የብሉን ማለት እዩ። እንተወሓደ ምስ ለኸኽንኦ ሓደ ደቂቕ ዝኸውን ማሳጅ ክትገብሮ ኣለክን ማለት እዩ። ብድሕሪኡ ማሳጅ ምስ ገበርክዎ ማለት እዩ፣ ጨጉረይ ኣብ ሓደ እክብ ኣቢለ፣ ሻወር ካፕ ተሊክን ሻወር ካፕ ትገብራ ትኽእላ ኢኽን ተደሊኽን ማለት እዩ። ተደሊኽን ከዓኒ ፌስታል ዝኾነ እዚ ፌስታል ስቤዛ ዝገበርክናሉ እሱ ክትገብራ ትኽእላ ኢኽን። ምኽንያቱ ጌርክናሉ ሽዑን ሽዑ ስለ ትጉሕፍኦ ክትሕፀባ ከለኽን እንዳጓሓፍ ስለ ትእትዎ፣ ከምዚ ፌስታል ዋላ ተገበርክን ፅቡቕ እዩ ማለት እዩ። ሕጂ ፌስታል ከዓ ድርብ ኣቢለዮ ማለት እዩ፣ ክሞቐለይ ኢለ። ካብኡ ብድሕሪኡ ዝኾነ ዘሙቐልክን ነገር ኢኽን ትደልያ ማለት እዩ። ቆቢዕ ተደሊኽን ቆቢዕ ክትገብራ ትኽእላ ኢኽን፣ ሽጎማኖ ክትገብራ ትኽእላ ኢኽን፣ ዋላ መንዲል ናይ ርእስኻ ማለት እዩ፣ ዝኾነ ክትገብራ ትኽእላ ኢኽን ማለት እዩ። ሕጂ ከምዚ ምስ ገበርክዎ ማለት እዩ፣ 1 ሰዓት 2 ሰዓት ኣፅኒሐ ከዓኒ ክሕፀቦ እየ ማለት እዩ። ሕጂ ተሓፂበዮ መፅየ ኣለኹ ማለት እዩ። ሕጂ ተሓፂበዮ ልክዕ ካብ ሻወር ምስ ወፀኹ ማለት እዩ፣ ብጥልቁዮ ከሎ ማለት እዩ። ብጥልቁዮ ከሎ መጀመርያ ናብ ሻወር ክኣቱ ከለኹ ማለት እዩ፣ እቲ ዘይተይ ማለት እዩ፣ እቲ ዘይቲ ዝሰራሕናዮ ንቻለንጅ ኢልና ዝሰራሕናዮ ዘይቲ ማለት እዩ። ሓደ ዓይነት ዘይቲ ሰሪሕና ኣለና። እሱ ኣብ ማይ ውዒ ናይ እቲ ቡምባ ምስ ወዓየ ኣብኡ ኣሊኸዮ ናብ ሻወር ኣትየ ማለት እዩ። ሕጂ ምዉቕ ኢልለይ ኣሎ ማለት እዩ። ምዉቕ ዘይቲ ስለ ፅቡቕ ስለ ዝኾነ ንኸንልከዮ ንጨጉርና ማለት እዩ። ሕጂ ኣብ ስርስሩ ክለኽዮ፣ ብስነ ስርዓት ክለኽዮ ማለት እዩ። ኣብ ስርስሩ ለኽየ ማሳጅ ገይረ ኣብ ጫፍ ጫፉ ከዓ ክገብረሉ እየ ማለት እዩ። ጨጉረይ ምእንቲ ክልስልሰለይ ማለት እዩ። ብጥልቅዩ ከሎ እንድሕር ምስ ነቐፀ ኮይኑ ጨጉርና ከልስለስ ስለ ዘይክእል ብጥልቅዩ ከሎ ዘይቲ ጌርና ከምዚ ኣነ ዝገብሮ ጌርና ክንቁንኖ ኣለና ማለት እዩ። ማሳጅ ብጣዕሚ ኣገዳሲ እዩ። እንዶ ኣብ ኤኒ ታይም ግዜ ክትረኽባ ኣለኽን ጨጉርኽን ማሳጅ ተጌርክኖ ብጣዕሚ ፅቡቅ እዩ ማለት እዩ። ሕጂ ጨጉረይ መሺጠ ማለት እዩ ኣብ ክልተ መቒለ ክቁንነን እየን ማለት እዩ። በዚኣን በዚኣን ክቁንነን እየን። ተደሊኽን ከዓ ኣብ ኣርባዕተ ትቁንኖ ትኽእላ ኢኽን። ነዚአን ክልተ ደለዋ በዚ ጫፍ ጫፍ ደለዋ ንዐን ከዓ ኣብ ክልተ ሜስክን ትገብረን ትኽእላ ኢኽን ማለት እዩ። ሽዑ እንተደሊኽን ሰሙን ሙሉእ ከምኡ ኢሉ ክቕንየልክን ይኽእል እዩ። እንድሕር ደኣኒ ቆኒንክን ትኽእላ ኮይንክን ጨጉርኽን ዝኾነ ፍኹስ ዝበለ ክትቁንኖ ትኽእላ ተኮይንክን ከዓኒ ካልእ ቁናኖ ዋላ ቆኒንክንኦ ክትቅንያ ትኽእላ ኢኽን። እንድሕር ደይትኽእላ ግን ዋላ ከምዚኣ ጌርክነን ክትቅንያ ትኽእላ ኢኽን ማለት እዩ። ብጣዕሚ ብጥልቅዮ ከሎ ምሽ ጣቢልክን ብስነ ስርዓት ዘይቲ ጌርክን ቁንን ተብልኦ ማለት እዩ። ሽዑ ደሓር ብጣዕሚ ጽቡቅ እዩ ዝኸውን ማለት እዩ። ተደሊኽን ብዘይ ላስቲክ ክትገብሮ ትኽእላ ኢኽን፣ ተደሊኽን ከዓኒ ብላስቲክ ማለት እዩ። ዝበለጸ ግን ሕጂ ኣነ ክወጽእ ስለ ዝኾንኩ ከምዚ ገይረ እምበረይ፣ እንድሕር ዝበለጸ ግን ኣብኡ ከለኽን ብዘይ ላስቲክ፣ ምኽንያቱ ላስቲክ ክወጽእ ከሎ ቁሩብ ጨጉሪ ሒዙ ስለ ዝወጽእ ማለት እዩ። ሕጂ ከምዚኣ ገይረ ምስ ቆነንክዋ ሓደ ለይቲ ሙሉእ ኣይትንክፎን እየ ማለት እዩ። ከምኣ ኢላ ተነቐጸለይ 24 ሰዓት ትገብር ማለት ከምኣ ኢለ እየ ዝሓድር ማለት እዩ። ከምኣ ኢለ ተቆኒነ ከምዚኣ ኢላ ክትሓድር እያ ንሓንቲ መዓልቲ ማለት እዩ። ምኽንያቱ ብጥልቅዮ ከሎ ሕጂ እንድሕር ደቂቕ ቆኒነዮ ስብስብ እዩ ዝብል፣ ስብስብ ኢሉ ብጣዕሚ ሓፂር ፅቡቕ ዘይኮነ ጨጉሪ ክኸውን እዩ ማለት እዩ። ሕጂ ከምዚኣ ገይረያ ግን ሓንቲ ለይቲ ሓዲረ ማለት እዩ። ሕጂ ንፅባሒቱ ክፈትሖ እየ ማለት እዩ። ሕጂ ረእዮ ጨጉረይ ምስ ፈታሕክዎ ብጣዕሚ ሉስሉስ ወዝ ዘለዎ ኮይኑ ኣሎ ርኢኽኖ። ሕጂ እዚ ትማሊ ዝተሓፀበ ኣይመስልኒ ማለት እዩ። ሕጂ ንስኽን ከዓኒ ኩሉ ግዜ ምስ ተሓፀብክኖ ዳይሬክትሊ ዘይትን ጌርክን ቁንን ኣብልኦ። ሕጂ ንሰሙን ሙሉእ ዘጽንሓኒ ክቁንን እየ ማለት እዩ። ካብቲ ዝተሓፀብኩሉ መዓልቲ ንፅባሒቱ ምስ ኮነ ማለት እዩ። ንሰሙን ሙሉእ ዘጽንሓኒ ቁናኖ ክቁንን እየ ማለት እዩ። ሕጂ ንስኽን ከዓኒ ትኽእላ ተኾይንክን ማለት ጨጉርኽን ባዕልኽን ክትቁንኖ ትኽእላ ተኾይንክን ማለት እዩ። ዝበለ ንጨጉርኻ ምቹእ ዝኾነ ቁናኖ ተቆኒንክኖ ጽቡቕ ማለት እዩ። ተዘይኮይኑ ግን ድሕር ዘይትኽእላ ኮይንክን ዋላ ስኢልክን ኣብ ክልተ ከምቲ ኣነ ዝገበርክወን ኣትሕዛ ኣቢልክን ተን ጫፈን ቁንን ተቢልክን ዋላ ኖርማል ጽቡቕ እዩ ደሓን እዩ። ሕጂ ጨው ማለት እዩ ምስ ቆነንክዎ ሰሙን ሙሉእ ከምዚኣ ኢሉ ይቕንየለይ ማለት እዩ። ሕጂ ከምዚ ክትገብርኦ ትኽእላ ኢኽን። ዝኾነ ፍሪ ፍሪ ዝበለ ማራ ስጡም ዘይኮነ ጨጉርኽን ዘይሃስይን ቁናኖ ቆኒንክኖ ትቕንያ ማለት እዩ። ሕጂ እዚ ከምዚ ቁናኖ ንጨጉርና ጽቡቕ እዩ፣ ነቲ ናይ ቅድሚትና እርይ የብለልና፣ ነቲ ናይ ማእኸል ማእኸልና ከዓኒ ሓፂር እንድሕር ኮይኑ ማዕረ ኮይኑ ጨጉርና ንክበቁል ከዓኒ ይሕግዘና ማለት እዩ። ማእኸሉን ጫፉን ኩሉ ከም ዝመዓራረስ ይገብረልና እዩ ማለት እዩ። ሕጂ እዚኣ ሪጋ ኣብ ሓሙሽተ ቁንነ። ሕጂ ከምዚኣ ኢለ ገይረ ቆኒነ ናይ ሰሙነይ ማለት እዩ። ሰሙን ሙሉእ ጨጉረይ ከምዚኣ ኮይኑ ክቕኒ እዩ ማለት እዩ። ሕጂ ረእይዎ ጨጉረይ። ሎማዓንቲ ቪድዮ ነዚኣ ትመስል ነይራ። ፈቲኻ ክትኮና ብጣዕሚ ተስፋ ይገብር። ኣይትሳላቸዋ፣ በርትዓ ምእንቲ ለውጢ ክንርኢ ከይተሳላቸና ሰሙን ሰሙን ክንገብር ኣለና ማለት እዩ። ቢዚ ክትኮና ትኽእላ ኢኽን፣ ቆልዑት ክህልዉ ክንኽእላ፣ ስራሕ ክህልዎ ክንኽእላ። ኣብ ሰሙን 1 ሰዓት 2 ሰዓት ግን ንጨጉርና ንነብስና ሲ ክስታይ ክንገብር ኣለና ማለት እዩ። እንደገና እቲ ማስክ ጌርክንኦ ስራሕ ገዛኽን ክሰርሓ ትኽእላ ኢኽን። ስራሕ ገዛኽን ምስ ወዳእኽን ከዓኒ ሻወርክን ትገብራ ማለት እዩ። ሕጅስ ብዙሕ ክስታይ ዝገብር፣ ብዙሕ ቢዚ ዝገብረካ ነገር ስለ ዘይኮነ ንክትቅፅልኦ ወይ ቻለንጅ ንክትጅምሮ እየ ኣነ ዘተባብዐክን ማለት እዩ። ሎማዓንቲ መደበይ እዚኣ ትመስል ነይራ። ኣብ ካልእ ጠቃሚ ዝበልክዎ ቪድዮ የራኽበና። ቻው።